نياخنا تبهالو تمطبب زورسو أبوهم زطريو بتبب ريتو حدا حوم أبوي نبران سلازو ورسا نايبو تباب ورشا ከተማ ቬስትሮስ ካብ ርእሰ ከተማ ሽወደን ዝኾነ ስቶክሆልም ብባቡር መገዲ ሓንቲ ሰዓት ጥራይ እያ እዛ ብኢንዱስትርያዊ ትካላታት ትፍለጥ ከተማ ቬስትሮስ ብቐሊል ቁጥሪ ዘይጥመት ኤርትራዊ ነባሪ ከም ዘለዋ ይንገር ስለ ጥበበኛ ጸጋይ መሓሪ ድማ ሓደ ካብኦም እዩ ንሱ ምስ ክልተ ደቁን በዓልቲ ቤቱን ኣብታ ከተማ ይነብር ጸጋይ ድሕርቲ ኣብ ኤርትራ ካብ 2009 ጀሚሩ ክሳብ 2012 ዘሕለፎ ከቢድ ስቃይ ዝመልኦ ብዘይ ፍርድ ዝተኣስረሉ ን4 ዓመት ማእሰርቲ ብትብዓት መኪቱ ምስተፈትሐ ንስፈትዋ ሃገሩ ንድሕሪት ገዲፉ ናብ ስደት ኣቕኒዑ ሎሚ ኣብ ሃገር ሽወደን ብሰላም ናብሩ ይመርሕ ኣሎ ንሱ ነቲ ኣብ ርእሱ ዝተፈጸመ ኩሉ ዓይነት ስቅያት ረሲዑ ንሰቀይቱ ይቕረታ ከም ዝሃበ ኣብ ብዙሕ ኣጋጣሚታት ክገልጽ ጸኒሑ ቃንዛይን ቃንዛ ህዝበይን ብግጥመይ ክገልጽ እንተኽኢለ ተዓዊተ ኣለኹ ዝብል ጸጋይ ኣብ 2017 ሓንቲ 106 ግጥምታት ዝሓዘት መጽሓፉ ሳርማታት ኣደይ ብዝብል ኣርእስቲ ኣሓቲሙ ንንባብ ኣብቂዕዋ እዛ መጽሓፉ ነዊሕ ከይደንጎየት ናብ ቋንቋ ፖርቱጋል ከምኡን እንግሊዝኛ ተተርጊማ ኣብ ዝሓለፈት ወርሒ ጥቅምቲ ዕለት 10 ድማ ናብ ቋንቋ ሽወደን ተመሊሳ ብሓፈሻ ብ4 ቋንቋታት ተሓቲማ ማለት እዩ ከተማ ቬስትሮስ ውን ነዛ ናይ ቋንቋ ሽወደን መጽሓፉ ኣመሪቓላ ኣብታ ኣጋጣሚ ጋንታ ራድዮ እረና ተረኺባ ነቲ መመረቕታ ብቪድዮ ሰኒዳቶ ነይራ ብድሕሪኡ ንድሕሪት ኣዚና እንተ ተመሊስና ኸዓ ክንደይ መንእሰያት ኣሕዋት ኣሓት ኣዕሩኽ ፈተውቲ ኣብቲ ኣነን ንስኻትኩምን ረጊስና ዝመጻና ባሕሪ ገዲፍና ኢና መጺና ብምኽንያት ከምኡ ድማ ነዛ ግጥሚ እዚኣ መሪፀ እያ ኢንግባር ሎኮ ሉዲን ነታ መጽሓፍ ካብ ቋንቋ እንግሊዝኛ ናብ ሽወደን ዝተርጎመ ሽወደናዊ ንሱ ክብደት ናይቲ ስራሕ ክገልጽ ከሎ ግጥሚ ከም ተራ ንባብ ክትመልሶ ዝከኣል ከም ዘይኮነን ትርጉምን ላዛን ከምኡን እቲ ገጣማይ ክሕልፎ ዝደልዮ መልእኽቲ በቲ ዝግባእ መገዲ ክትሕልፎ ጻዕሪ ከም ዝሓትት ገሊጹ ገጣማይ ጸጋይ መሓሪ እውን ነቲ ምስ ኢንግባር ሎኮ ሉዲን ብሓባር ዝሕልፎ ናይ ስራሕ ግዜ ድሕሪ ምምስጋን ኣብቲ መመረቕታ ንዝመጹ ሰባት እውን ብቋንቋ ሽወደን ሓሳባቱ ገሊጹ ነይሩ Jag var ganska duktig att beskriva min glädje och med ord. Jag var ganska duktig att säga mitt hjärtas sång med några ord. Jag var jag kan säga mycket ganska. ነቲ መመረቕታ ዘዳለው ትካል ፎልክ ዩኒቨርሲቴት ወይ ድማ ህዝባዊ ዩኒቨርሲቲ በቲ ኣጋጣሚ በተን ኣብ ተረኽባ ወከልቲ ኣቢሉ ሓጎሱ ገሊጹ ነይሩ allt som vi har varit med om i livet och just den här diktsamlingen som vi nu kan enas om som har kommit ut på svenska var helt fantastiskt. Och just att få samarbeta med oss från Folkuniversitetet, jag och Katarina som har stått och välkomnat oss vid dörren med de värdeord och den demokratin och allas lika rätt känns så otroligt mycket i hjärtat och det kändes så, ja, det här är bara början har vi sagt på vårt samarbete. ካልኦት ኣብቲ ቦታ ካብ ዝተረኸቡ ኣጋይሽ እውን ገለ ዘዘራረብናዮም ነይሮም ጽቡቕ በዚ ኣጋጣሚ እዚ ብጣዕሚ እየ ዘመስግነኩም እንደገና ጌንካ ነዚ ዕድል ዝኸፈተና ጸጋይ መሓሪ ትምርዖ ኣብዚ ደረጃ ዝመብፅሑ ከምዚ ኢለ ክሪኦ ከለኹ ብጣዕሚ ሓበንን ኩርዓትን ይስምዓኒ ማለት እዩ ከም ሓወይ ኤርትራዊ ብጻይ ካብ ቀደማት ሒዝና ገለ ኣብ ኣርት ገለ ሓንሳብ ዘንፋለጥ ኣብቲ ዝዓኸናሉ ግዜ ማለት እዩ ከምዚ ኢሉ ደረጃ ኣብዚ ቆፂሑ ክሪኦ ከለኹ ብጣዕሚ እዩ زعجبني زحبنا مالتي شو دنا وين ذهبوا كبري نايتي صحف خدنا قصدلي مغنياتو حدا عبي ملختي كم زلو بمردع عبيت صحفتيهم زم زترجموا بقانقا شو دن طرح زيكون ولا تمكالوت كل التخلوت بقانقا انجليزين ببرتغال ترجموا مالتي سلازي حدا نايتي صحف رزناتي نعايجن كم زهبن سمعيت دقاي ناي ቋንቋ ትግርኛ ወላ ክእለት ያህልዎም ዓመቕቲ ጽሑፋት ንኸንብቡ ግን ብዙሕ ሽግራት ከም ዘሎ ይርዳእኒ
بتقرينيا مالتي سلازي بقانق أشودن كتصحف لهم كله نتي كانزا ناي من سياتنان تاريخ دحر بايتانان من البات زا مصحف زي أطرح زي كونه بقت عليكم خونون تسفا قبر سلازي ندك ناون حدا خابتم أقدستي ملختاتي ليزوسد سجاي كم حوي زي كونه كم تار أرتيس ويكا كم حدا سنت باوي إرتراو سنت باو كريه خلاه ناي بحكي نتسو أبز نورا دي كونه نتي أب إرتراو زي قدفو زيادة ناي نات زي مصحف نتوما أوز قدفو محواتو زيادة أبو أمرو سيزنا برسقاب حج مالتي بزحي تهزبي يردو هالو إلى أي قمتنا زتوسنا كفالنا هزبي ويكا تي وسن إرتراوي عبد جزنا برزولي زردو كم بعد سجايز ولو أفتو سربيات زنورو ويكا أبتشلاتات مسوم زنورو تزيكو إنه اتخال منسي بلك يردو هالو إلى أي أمن أنا نبعلي معلتاوي نسجاي رخي بخليلو خلو خيدا زرد نمبر كاو تفعل خيد كلو سجاب اتنعود سمعه أي سمعني نعاي مالتي سلازي بخفيلين نردو تعاوتات زدنا عاوتيو بربع طبعا حتى مالت قليل نجار يكونن بس قاطعين نعود راح زي كونه نخلو تي إرتراوي أبزدلو أبشودن تقماتي حدا إرتراوي قاطعماي ويكا مزحفو احتيمو بخمس عينت 4 طبعا كترجم مخالو حدا عبي عدرين خلو مالتي صوم حبوس بيدي زتزحفت لبي زوكتا أباد زد لبي عمبابا حبيفا تبصح زدادا بركي كنفبكلا كابزي مدر حتانا مدر صادقان كابزي مدر سلماتنا مدر برحالات كابزي مع عالم أبكلنا أريم هي بدما تكون هي الفقري لأخ معواتنا سحرقنا بحري سمس بولعو حرنتكم سدات زمارتكم مس ألفي رهيكم مس ألفي بابكم قعزوا مودو قربنا ندابلكم اسبل عهيوت ببحر استخدركم ملسيا تحوى تحات سعدا لبوم مكرات الصنات سارا فخرن لوات أديتات أبلام بارزا زخدركم موت نذكركم علنا زخر وشتي كينو بآذان زسمح بلبي نذكركم علنا بأستنتنو معبل حزن نلبنا نصفحو كابت معبل بحري كفينا نو أبزع عمت ملكس علنتا زي سمعو أبزع عمت غبري مرحز ترسعو قلنا نا تحسب بنعبعت عينتي وشتنا نا تبحبو بنبعت لبي نذكركم علنا زخري تلقت وشتي نفارلك أبا مسبن مسبحرن تحكتوا الولام بخبر هيوتكم انكو عيها اللغمو زناتنا هلاوي نزدرق منبارك كموخان زرحقي انكو عيها اللغمو زنعنا ننبرو نزميت منبر تمرعم زيسم توليدم زيسم معو أحنا بلعتك أحنا بلعقا نبعت زستيو قد حكي ميتكم أي بلني تسيخو منبر حاسيكم أي بلني كبيركم منبر ترجمكم أي بلني تمريكم منبر تنفيكم أي بلني تحالكم منبر أبزا مدرة فدا مدرة خرتت بمجاشا بحري بمجاشا بحريكم هاتيكم نابقلنا حسبكم كرتتكم أب بحري تريفو أب سماياو سفرا مراخت زبرلو ترأيين اللهم نفس النبت تبلو أخلاف صدق بكلكم بتمسك تبرو ترأيين اللهم بعين لبي حسبكم كنزاهم تودي مدري مسعد كان سماي مسكود سان سماتي برهان تقديمكم صقع سماياوي نحنا دما أبز زمن مردي حزن زمقسو أبز زمن بخيات سحق زتقبسو إن هنا صمنا صم حرقوس بخمري تحرينا بملكس ندبز Ingvar varit inne på tidigare. Vi kan inte säga allt med ord. Men tack och lov, med hans fantastiska förmåga
boken kom ut nu på svenska. Inte ju ከምዚ እቲ ቋንቋና ሲ ብብዙሓት ቋንቋ ምትርጓሙ ዝግጥሚ እቲ ግጥሚ ኤርትራዊ ግጥሚ እቲ መንፈስ እቲ ዘለና ክልቲ ወገን ጸጋን ሕጽረትን እዚ ናይ ፍሪ ፕሬስ ብሙሉ ብቋንቋም ከም ብወኸለውን ንሕና በቲ ቋንቋ ንብለውን በበይን እዩ ሕጂ ብካልኦት ቋንቋ ክንበብ ከሎ በቲ ቀዳማይ ቋንቋም ብቋንቋ ዲኦም ይረኽብዎ ኣለው ትናትና ህይወት ማለት ስለምንታይ ናብ ዝመፂና እንታይ ዓይነት ፍሪ ፕሬስ ኣለዎ ኣብ ሃገርና እንታይ ዓይነት ህይወት ንሕልፋው እንታይ ዓይነት መንፋዓትን እንታይ ዓይነት ጥበብን ከኣለዎ እቲ ኤርትራዊ ንኽረዱ ብቀዳማይ ቋንቋም ከም ብወኸለው ዝያዳ ብቐጥታ ይረኽብዎ ኣለው ማለት እዩ ትብልጫ ህዝቢ እሱ እዩ ንዓይ ማለት እዩ ብሓፈሻዊ ትርጉም ኣዝዩ ከቢድ ስራሕ እዩ ካብ ሓደ ቋንቋ ናብ ካልእ ቋንቋ ትርጉም ማለት ሓፈሻ ዝኾነ መጽሓፍ ካብኡ ነው ግጥም ናይ ስምዒት ውልቃዊ ስለ ዝኾነ ግጥም ትርጉም ኣዝዩ ከቢድ እዩ ሕጂ ሕጂ መጀመርያ ትርጉም ጀሚሩ ድሓር ሓደ ሰለስተ መሰደደለይ ክንረኸብ ኣለና ተባሂልና ምክንያቱ ገለ ጎዲልኒ ብዝያዳ ካሱ ከምዚ ናይዚ ሕጂ ዘሎ ሞደርን ናይ ስፔንስካ ግጥሚ ገይሩ ይተርጊሞ ሞር ናብ ፍሪ ቨርስ ገጹ ዝኸደ እዩ ናይ ሕጂ ዘሎ ናይ ሽወደን ግጥም ማለት እዩ ሕጂ እቲ ናዕታ ረምታ ኣይትረኽቦን ኢኻ ትናትና ዘሎ ማለት እዩ ሓር ተራኺብና ግን ሓፈሻዊ ብዛዕባ እቶም ግጥምታት ኣብ ከመይ ኩነታት ፅሒፈዮም እንታይ ዓይነት ስምዒታት ነይርኒ እንታይ ዓይነት ስእሊ ኣእምሮ ነይርኒ ምስ ዕለልኮ ብድሕሪኡ በቃ ፅቡቅ መፅኡ ስለዚ ከተንብቦም ከላቶም ግጥማና ክንብቦም ከሎ ክልቲ እንግሊሽን ስፔንስካን ልዕሊ ተሰሚታዊ ተዓዊት ድሓር ብልጭው ናይ ክልቲ ቋንቋ ኪላ እዩ ተተርጓሚ ናይ እንግሊሽን ናይ ቋንቋ ሽወደን ማለት እዩ ገጣማይ ካልዕሉ ኩሉ ጸሓፊ ካልዕሉ ኩሉ ኣብ ግጥሚ ዝነበረ ሰብ እዩ ኩሉ ግዜ ህይወቱ ሕጂ ንግጥም ጽቡቅ ገይሩ ብዕንቆት ይዝርድኦ ማለት እዩ ስእሊ ኣእምሮስ ይርድኦ እዩ ወላ ብካል ቋንቋ ይኹን እምበር ሓፈሻውቲ ኮመን ሰንስ ናይ ግጥምቲ ኢማጂነሪ ዝበሃል ይርድኦ እዩ ስለዚ ጽቡቅ ተዓዊት ኢላ ሓስባን ንኣንበብቲ እንታይ ከም ትብሎ ንሪኦ ማለት እዩ ንስኻ ንባዕልኻ ሓደ ግዜ ኣብ ቤት ማእሰርቲ ኮይንካ ስቅያት ትመከራ ሓሊፍካያ ሕጂ ክሳብ ክንደይ ካብዚ ነገር እዚ ተናጊፍካ ኣለኻ ሕጂ ወፂልካ ዲቱ ስቅያትካ ወይስ ከመይ ዘሎ ብዘይ ቀላለም ንምዝራብ እንታይ እዩ ብዙሕ ግዜ እንታይ ዝብል ኣነ ካብቲ ጸላምቲ ሒዘ ዝወፀኹ ብርሃን ንውዐየ ዝያዳ ክርኢ ዝደሊ ግን ከዓ ብዘይ ቀላለምካ ከምዚ ክሕሱኻ ይደልኒ ኣሎ ምክንያቱ ኢደይ ክሳብ ሕጂ ቃንዛ ኣለና ናብ ክልቲ ኢደይ ብፌሮ ዝተረግፀ ኢድ ማለት እዩ ግን ኣነ ሕጂ ኣውየ ኣለኹን ክብርን ኣምላኽን ኣብዚ ኣለኹ ብኩሉ ነገር ማለት እዩ ስቲል ግን ኩሉ ግዜ እቶም ኣብኡ ገዲፈዮም ዝመፅኹ ሰባት ኣለዉ ኣብርተ ደቂ 70 ደቂ 80 ከይተረፈ ኣዴታት ናብ ቤተ ክርስቲያን ክመላሳ ዝግባእ ኣዴታት ገዲፈ ይመፅያ ናው ልዕሊ 10 ዓመት ፌሮ ኣቢሎም ዘለዎም ሰባት ገዲፈ ይመፅያ እሶም ኣለዉ ኣብ ስእሊ ኣእምሮይ ወላ ነብሰይዳ ኣይውፃን ብመር እቲ መንፈሳዊ ምትእስሳር ምስቲ ቤት ማእሰርቲ ዘሎ ሰብ ኣሎ ኩሉ ግዜ ስለዚ ብዙሕ ግዜ እውን ብፍላይ ናይ ሽወደን ጋዜጠኛታት ካልኣል ይሓትኹ እዮም ከምዚ ከመይ ትድቅስ ለይቲ ወይ ከምዚ ትራውማ ኣለካ ድዩ ገለ ክብርና ኣምላኽ ከምታት ዋላ ሓደ የብለኝ እቲ ኣብኡ ዝገዲፈ ዝመፀኹ ኤርትራዊ ሰብ ግን ኩሉ ግዜ ኣብ ስእሊ ኣእምሮይ ኣሎ ማለት እዩ ለዘይ ኮይኑ ንዓይ ዋላ ሓደ ዝኾነ ነገር ክሳይ የብለኝ ማለት እዩ ራድዮ ኤረና ንጸጋይ መሓሪ በቲ ባህጉን ድሌቱን መሊኡ መጽሓፉ ክሳዕ 4 ቋንቋታት ክትሕተም ምብቃዓ ናይ ሓጎስ ተኻፈልቲ ምዃንና በዛ ኣጋጣሚ እንዳገለጽና ኣብ ናይ ካልኦት ጸሓፍቲ መመረቕታ መጽሓፍ ሒዝናልኩም ክሳብ ንራኸብ በዚ ንፋንዋኩም ንመደባት ራድዮ ኤረና ሳብስክራይብ ላይክ ከምኡውን ሼር ምግባር ኣይትረስዑ ድማ ንብል